እዚ ሓደ ጊዜ ኣብ ወለዶ ጥራሕ ዘጋጥም ፍሉይ ናይ ወፍሪ ዕድል ኣይኮነ። እቲ እንኮ ኣብ ታሪክ ዓለም እዩ። ምክንያቱ ኮሉሉ ብሕታዊ እዩ። ፖታሽ ሳልፌት ኣብ ልምዓት ዓለም ዘይትካእ ግደ ዘበርክስ ድኹ እዩ። ጠለብ ምህርቲ ዕርሻ ዓለም ኣብ ዝውስኸሉ እዋን ፖታሽም ሳልፌት እቲ ብሕታዊ ካብ ክሎሪን ነፃ ዝኾነ ድኹዕ ብምዃኑ ንናይ ሕርሻ መሬት ከይጎደአ ምህርቲ ዘኻዕበት ተጠላብ ድኹ እዩ። ብቐፃልነት ዝውስኽ ዘሎ ጠለብ ምግቢ ዓለም ንኽማላእ ዝለዕለ እሴት ዘለዎም ምህርትታት ሕርሻ ክስስኑን ኣእካል ፍርያቶም ክውስኽን ግድን እዩ። ብስትራቴጂካዊ ኣቀማምጥኡ ኣብ መጋጥም ኣፍሪቃ ማእከላይ ምብራቕን ህንድን ዝተደኮነ ፕሮጀክት ኮይኑ ፍርያቱ ኣብቲ ዝርከበሉ ከባቢ ከይተሓፅረ ብቐሊሉ ንመላእ ዓለም ዝባፃሕ እዩ። ኣብ ከባቢ ዳንካሊ ዝርከብ ኩምራ ፖታሽ ሳልፌት ኣብ ዝኾነ ካልእ ክፋል ዓለምና ዘይርከብን መዘና ዘይብሉን እዩ። ቅድሚ ሚልዮናት ዓመታት ማዕሙቕ ዳንካሊ ብምኽንያት ቴክቶኒካዊ ምንቅስቓሳት ካብ ውቅያኖስ ተፈልዩ ዝቆመ መሬታዊ ባሕሪ እዩ። ኣካል ናይ ምግማዕ መስርሕ ኮይኑ ብመንገዲ ተፈጥሮዊ ነግሕታት ኣቢሉ ምስ ውዑይ ማይ ተወሃሂዱ ካብ ዓሚቕ ፅፍሒ ናይ መሬት ዝወፀ ሳልፌት ንኣሽሓት ዓመታት ብፀሓያዊ ሙቐት ብምህፋፍ ወይ እውን ብምድራቕ ዝቆመ እዩ። እዚ ፍሉይ ተፈጥሮዊ ክስተት ድማ መለለይ ውሑስ ፋይናንሳዊ ብልጫን ዜሮ ካርቦን መጻኢ እዚ ፕሮጀክት እዩ። ኮሉሉ በዚ ፍሉይ ተፈጥሮዊ መስርሑ ምክንያት ንቐፀልቲ 200 ዓመታት ናይ ዕድና ዕድመ ከም ዝህልዎ ዝእመተሉ እዩ። ብኣንጻሩ ዕድና ጥረጨው ዘካይዱ ናይ ፖታሽ ኢንዱስትሪ ካብ ዓሚቕ መሬት ኳዕቲ ትሑት ትሕዝቶ ዘለዎ ፖታሽየም ክሎራይድ ንምውፃእ ቢልዮናት ዶላራት ወፃኢታት የውፍሩ። ብጠንቂቲ መስርሕ ድማ ከቢድ ኣከባብያዊ ምጉዳእቲ የስዕሩ። ዕድና ኮሉሉ ፖታሽ ሳልፌት ግና ካብ ላዕለዋይ ፅፍሒ መሬት እዩ ዝጅምር። ብዙሕ ሓልኪ ዘይብሉ ናይ ኮሉሉ ኣብ ቅሉዕ መሬት ዝካየድ ዕድና ውፅኢቱ ብቐሊሉ ዝግመት ርጉፅነት ናይ ፍርያት ዝፍለጥ ቆጣቢ ወፃኢታት ከምኡ ውን ነቲ ዘሎ ዕቑር ሃብቲ ብምሉእ ዓቕሚ ኣብ ጥቕሚ ንምውዓል ዘኽእል እዩ። ኮሉሉ ንዝኾነ ወደብ ኣብ ዓለምና ቀረባ ብምዃኑ ስትራቴጂካዊ ረብሓ ኣለዎ። መጠን ምህርቱ እንዳዓበየ ክኸይድ ከሎ ንስራሕ ዝውዕል ወፃኢታት እናነከየ ይኸይድ። ነዚ ነዊሕ ዕድመ ናይ ዕድና ኣለዎ ተባሂሉ ዝሕሰብ ፕሮጀክት ኣብ ግምት ብምእታው 87 ኪሎ ሜትር ካብ ኮሉሉ ርሒቑ ኣብ ዝርከብ ወሽመጥ ኣንፊለ ወደብ ክህነፅ ትፅቢታት ይግበር። ምስ ምህናፅ ናይዚ ሓድሽ ወደብ ተኸቲሉ ናብኡ ዝወስድ ሓድሽ ፅርግያን ብሃይድሮጅናዊ ፀዓት ዝሽክርከራ ናይ ፅዕነት መካይንን ኣብ ጥቕሚ ብምውዓል ንኣድማዕነት መጓዓዝያን መስራሕትን ከመሓይሾ እዩ። ፖታሽየም ሳልፌት ናይ መጀመርታ ምዕራፍ እዚ ፕሮጀክት እዩ። ኣብ ከይዲ ኮሉሉ ተወሰኽቲ ዝለዓለ ዋጋ ዘለዎም ሕርሻዊ ፍርያት ከፍሪ እዩ። ፕሮጀክት ኮሉሉ ሓድሽ መሪሕ ኢንዱስትሪ ክኸውን ተበጊሱ ኣሎ። ካብ ኩሎም ብርክታት ዕድናን ገፊሕ መጠነ ትርፊ ዝኽሰበሉ ከምኡ ውን ኣብ ድኹዒ ዘለና ኣረኣያ ኣጠቓቕማን መስርሕ መምንጫውን ዝቕይር። ኮሉሉ ንኣውፈርቲ፣ ንሃገር፣ ንኣህጉርን ንዓለምን ሓድሽን ብልፅግን መጻኢ ብምፍጣር ነጥበ ኢንዱስትሪያዊ መቐይሮ ክኸውን ኮሉሉ ብማዕረ ሽርክና ማለት 50/50 ብሼር ኩባንያ ማዕድን ዳንካሊን ብሃገራዊ ኮርፖሬሽን ማዕድን ኤርትራን ዝውነን ኮይኑ ምስ ልዑል ደገፍ መንግስቲ ኤርትራ ዝቆመ ብርካዊ ማሕበር እዩ። እዚ ሓደ ጊዜ ኣብ ወለዶ ጥራሕ ዘጋጥም ፍሉይ ናይ ወፍሪ ዕድል ኣይኮነ። እቲ እንኮ ኣብ ታሪክ ዓለም እዩ። ምክንያቱ ኮሉሉ ብሕታዊ እዩ።